الحمد لله والصلاة والسلام على نبينا محمد። ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ናይ ሎሚ መደብና ተፍሲር ሱረት ኣልኣዕላ ክኸውን ከሎ፣ ቅድሚ ናብቲ ትንተና ምእታውና ኣሕጽር ኣቢልና ክንርድኣ ንፍትን። ሱረት ኣልኣዕላ ነቢይና ዓለይሂ ሰላቱ ወሰላም ኣብ ሰላት ኣልዒድ ምስ ሱረት ኣልጋሽያ ይቐርእዋ ነይሮም፣ ከምኡ ድማ ኣብ ሰላት ኣልጁምዓ። እዛ ሱራ ምስ ወረደት ነቢይና ዓለይሂ ሰላቱ ወሰላም ኢሎም፣ ኣብ ስጁድኩም ግበርዋ፣ ማለት ኣብ ስጁድካ ሱብሓነ ረቢየል ኣዕላ ትብል። እቲ ክቡር ገጽካ ናብ መሬት ኣውሪድካ ንረቢ ከተመጉሶ ከተጽርዮ ከለኻ ትሕትና ይስምዓካ። ረቢ ድማ ልዕሊ ኩሉ ከም ምዃኑ ትርዳእ። ኣብዛ ሱረት ኣልኣዕላ ረቢ ስብሓነሁ ወተዓላ ይእዝዘና፣ ካብ ኩሉ ጉድለትን ጽዩፍን ጨሪስና ከነጽርዮ ብልብናን ብመልሓስናን ብተግባራትናን። ኣስዒቡ ድማ፣ ኣስዒቡ ካብቲ ክእለቱ ክነግረና ከሎ ንርዳእ፣ ንኹሉ ነገራት በብጾትኡን መልክዑን ዓይነቱን ከም ዝፈጠረ፣ በቲ ዝፈጠረሎም ሽሻይ ድማ ከመይ ገይሮም ከም ዝጥቀሙ፣ ከመይ ገይሮም ዘርኦም የባዝሑ፣ ውላዶም ከመይ ገይሮም የጥብቡ ወዘተ ነጊርና። ንኹሉ ነገራት ቀይሱ ፈጢርዎ፣ ነፍሲ ወከፍ ናብቲ ዘድልዮ ቦታ ይመርሖ። ነዚ ዘብርህ ድማ ረቢ ስብሓነሁ ወተዓላ ኣብ ሱረት ጣሃ ይዝክረልና ዘረባ ናይ ፈርዑን ምስ ሙሳ ዓለይሂ ሰላም። قال فمن ربكما يا موسى؟ قال ربنا الذي أعطى كل شيء خلقه ثم هدى። ከምኡ ድማ ንነቢይና ብጅብሪል ገይሩ ቁርኣን ኣሕፊዝዎ፣ ከም ዘይርስዖ እውን ኣበሲርዎ። ብጀካ እቲ ኣላህ ንኽስረዝ ዝወሰኖ ዝረሳዕካ ኣያት እንተዘይኮይኑ፣ ካልእ ዘንበብካዮ ኣይትርስዖን ኢኻ ኢልዎም። ድሕሪ እዚ ረቡና ኣዚዝዎ ንረሱል ሰለላሁ ዐለይሂ ወሰለም በዚ ቁርኣን ንደቂ ሰብ ከዘኻኽሮም፣ ጻውዒት ከቕርበሎም፣ ብሕልፊ ነቶም እዚ ምዝኽኻር ዝጠቕሞም ፍርሒ ረቢ ዘሕድረሎም። እቲ ዝተረገመ ቁርሱስ ግን ካብ ቁርኣን ኣይጥቀምን እዩ፣ ካብኡ ክርሕቕ እዩ። بسم الله الرحمن الرحيم. سبح اسم ربك الأعلى። ነቲ ልዑላዊ ጎይታኻ ስሙ እንዳዘከርካ ብልብኻን ብቓልካን ብተግባርካን ወድሶ፣ ካብ ጉድለታትን ኣበራትን ኣጽርዮ። ቀጺሉ ዘሎ ኣያ የብርሃልና ባህርያት ናይቲ ንውድሶ ዘለና፣ እሱ ድማ ንጹርን ምዕሩግን ኣስማትን ባህርያትን ዘለዎ እዩ ይብል። الذي خلق فسوى፣ እቲ ኣመዓራርዩ ብውሕሉልን ብምምዛንን ፍጡራት ዝፈጠረ። እዚ ድማ ካብ ፈላጥን ጥበበኛን ረቢ ምዃኑ የረድኣና። والذي قدر فهدى፣ قدر መጢኑ ቀይሱ ማለት ንነገራት ኣብ ቅኑዕ ቦታ ምእታው፣ ብተወሰነ መጠን ብተወሰነ መገዲ ምድላው እዩ። ዓልየት ምስ ዓልየቱ፣ ነገራቱን ዓይነቱን፣ ከምኡውን መጠን ንጥፈታቶምን ኣሰራርሕኦምን ተግባራቶምን መወዳእታ ግዜኦምን ኩሉ እዚ ቀዲሩ ድሕሪኡ ንኹሉ መምርሒ ሂብዎ። ከመይ ገይሮም ካብቲ ማዕድን ኣየርን መዳፍዕን ከም ዝሰርሑ ሓቢርዎም። ምስኡ ህያብ ናይ ረቢ እንተዘይህሉ ነይሩ ኣብ ጸልማት ምነበሩ ነይሮም። እንስሳ ኸኣ ናብቲ መግሃጪኣ መሪሕዋ፣ ንኹሉ ነናቱ ሂብዎ ሱብሓነሁ ወተዓላ። ወለዚ ኣኽረጀ ልመርዓ ፈጀዓለሁ ጉሳኣን ኣሕዋ። ከምኡ እውን ንኽትሪኦ ደስ ዝብለካ እንስሳ ዝበልዕዎ ቀጠልያ ሳዕሪ ኣውፂኡ፣ ብድሕሪኡ እውን ነዚ ሳዕሪ እዚ ኣንቂፁ ከም ዝሰባበርን ከም ዝጽልምን ገይርዎ። ድሕሪ እዚ ነቢይና ዓለይሂ ሰላቱ ወሰላም ብልጭኡን በረኸቱን ውርዝናኡን ክልግሰሉ ከሎ ይብል፣ ሰኑቅሪኡከ ፈላ ተንሳ ኢላ ማ ሻአ ኣላህ ኢነሁ ያዕለሙ ልጀህረ ወማ የኽፋ። ኸነቕርኣካ ኢና፣ እቲ ዝቐራእካዮ ክትሓፍዞ ኢኻ፣ ኣይትርስዖን ኢኻ፣ ብጀካ እቲ ንሕና ክትርስዖ ዝደለናካ። እዚ ድማ ዓብዪ ተኣምራት እዩ። ነቢይና ዓለይሂ ሰላቱ ወሰላም ምስዚ ኩሉ ኣይጽሕፉ ኣየንብቡ ከንሶም ዓለም መሪሖም፣ ካብ ጸልማት ናብ ብርሃን፣ ካብ ድንቁርና ናብ ፍልጠት ኣሳጊሮም ዓለይሂ ሰላቱ ወሰላም። ብርግጽ ረቢ እቲ ጋህድን እቲ ስቱርን ዝኾነ ተግባርን ቃላትን ይፈልጦ እዩ። ንረቢ ኩሉ ሓደ እዩ፣ ጋህዱን ስቱሩን። ወኑየሲሩከ ሊልዩስራ ፈዘኪር ኢን ነፈዓት ዚክራ ሰየዘከሩ መን የኽሻ። ክንዕድለካ ኢና፣ ከነውርደልካ ኢና እቲ ዝቐለለን ዝፈኸሰን ናይ ሰማያት ሕጊ ሸሪዓ እስልምና። በቲ ዘውረድናልካ ንደቂ ሰብ ኣዘኻኽሮም፣ ጻውዒት ኣቕርበሎም፣ ብሕልፊ ነቶም እዚ ምዝኽኻር ዝጠቕሞም። ካብዚ ንወስዶ ኸኣ ኣደብ ስነ ፍልጠት ከመይ ጌርካ ከም ትዝርግሕ እዩ። እቲ ዕልሚ ኣብ በቦትኡ ከተውርዶ ኣለካ። እዚ ድማ ግዜን ቦታን ቃላትን እንዳመረጽካ፣ ከምኡ ድማ ሰሚዖሞ ዘይፈልጡ ሓንጎሎም ዘይቅበሎ ድቡላ ኣይተውርደሎም፣ ምእንታን ኣብ ፊትና ከይወድቁ፣ ንረብን ንረሱልን ከይነጽጉ። ካብቲ ማዕዳኻ እንተዘይተጠቀሙ ሜላኻ ቀይር። ተስፋ ኣይትቑረጽ፣ ገጽካ ኣይትእሰሮ፣ ኣይትጸወግ። ፍሽኽ ምባል እኮ ሰደቓ እዩ። ክምስ በል። ረቢ ይፈልጥ እዩ መን እዩ ዝቕበል ምኽሪ፣ መን እዩ ዘይቅበል። ወየተጀነቡሃ ልኣሽቃ ኣለዚ የስላ ናረ ልኩብራ ሱመ ላ የሙቱ ፊሃ ወላ የሕያ። እቲ ቁርሱስ ካብቲ ምኽሪ፣ ካብቲ ሰናይ ተግባር ክርሕቕ እዩ። ኣብቲ ዓብዪ እሳት ጀሃነም ክኣቱ እዩ። ኣብኡ እውን ሞት ረኺቡ ኣየዕርፍን እዩ። ህይወት ረኺቡ ኸኣ ብህይወቱ ኣይረብሕን እዩ። ቀድ ኣፍለሐ መን ተዘካ ወዘከረ ስመ ረቢሂ ፈሰላ። ተዓዊቱ እቲ ነፍሱ ዘጽረየ ካብ ሽርክን ሰዓብቱን፣ ስም ኣላህ እናልዓለ ብልቡን ብመልሓሱን ዱዓ እንዳገበረ፣ ሰላት ብግቡእ እናሰገደ፣ ብሓፈሽኡ ትእዛዝ ኣላህ ዘተግበረ እሱ እዩ እቲ ዕዉት። ድሕሪ እዚ ኩነታት ናይ ደቂ ሰብ ይገልጸልና ኣላህ ስብሓን ወተዓላ፣ በል ትእሲሩነ ልሓያተ ዱንያ ወልኣኺረቱ ኸይሩን ወኣብቃ። ከመይ ጌርኩም ኣብሊጽኩም ትርእይዋ ነታ ሓላፊት ህይወት ፋንያ ካብታ ተራፊት ፈጺሙ ዘይቋረጽ ጸጋኣ? ኣብ ኣዱንያ እኮ ቀራር የሎን፣ ዘለኣለማዊ ናብራ ድማ የለን። ሎሚ ትሕጎስ፣ ጽባሕ ትጉሂ፣ ሎሚ ትጥዒ፣ ጽባሕ ትሓምም፣ ሎሚ ኣብ ሓደ ዓዲ፣ ጽባሕ ኣብ ካልእ ዓዲ፣ ኣብ ሸንኮለል እቲ ዕድመ ይውዳእ። ዝኸበርኩም ኣሕዋትን ኣሓትን፣ ነታ መጨረሽታ ዓድና ብቕሳነት ንነብረላ ኣኼራ ንስራሓላ፣ ንቃለስ፣ ምእንቲ ምስቶም ረቢ ዝዘከሮም ምስኦም ክንጽንበር። ወመን ዩጢዕ ላሃ ወረሱል فأولئك مع الذين أنعم الله عليهم من النبيين والصديقين والشهداء والصالحين وحسن أولئك رفيقا። ኣብ መደምደምታ ናይዛ ሱራ ረቢ ስብሓነሁ ወተዓላ ይብል፣ إن هذا لفي الصحف الأولى صحف إبراهيم وموسى። እዚ ኣብዚ ሱራ እዚኣ ተዘኪሩ ዘሎ ስብከት ኣብ ክቱብ ኢብራሂምን ሙሳን እተዘከረ ኮይኑ፣ ኣብ ቁርኣን ድማ ተዘኪሩ። والله أعلم، وصلى الله على نبينا محمد.